እቶም 4 ብዕርን እትስስዕ ዝብን ዛንታ ሓድነትን ስምረትን ካብ ዕለታት ሓደ መዓልቲ በሪህ ኣሸዓል ድሩይ ጎባይ ዝስሞም 4 ብዑር ኣብ ሓደ በረኻ ይነብሩ ነበሩ። ኣዕሩኽ ስለ ዝነበሩ ማይ ክሰትዩ ይኹን ዋላ ሳዕሪ ክበልዑ ኩሉ ነገር ብሓንሳብ ይገብርዎ ስለ ዝነበሩ እቲ ጥቡቕ ዕርክነቶምን ሓድነቶምን ኣብቲ በረኻ ካብ ክወርዶም ዝኽእል ዝነበረ ሓደጋታት የድሕኖም ነበረ። ሓደ መዓልቲ ሓደ ኣብ ካልእ ጣሻ ዝነብር ዝነበረ ተንኮለኛን ስስዑን ዝብኢ ነቶም ኣብዑር ምስ ረኣዮም ክበልዖም እናተወናወነ ተሃንዲዱ ውትፍ በሎም። ነቲ ዝብኢ ምስ ረኣይዎ ከም ልማዶም ተቐላጢፎም ጭራ ንጭራ ተዋሂቦም ናብ 4 ማዕዝናት ብምጥማት ንመኸተ ድልዋት ኮኑ። ዋላ እኳ እቲ ዝብኢ ደጋጊሙ ከጥቅዖም እንተፈተነ በቐርኖም እናወጉ ምቕራብ ከልዎ እሞ ዓቕሉ ኣፅቢቡ ብሕርቃን ክጋር ጀመረ። ብሓይሊ ክስዕሮም ከም ዘይክእል ዝተረድአ ዝብኢ ሓድነቶም ኣፍሪሱ ጥራይ ክዕወተሎም ከም ዝኽእል ተገንዘበ እሞ ብኸመይ መንገዲ ፋሕፋሕ ከእትወሎም ከም ዝኽእል ተንኮል ክዓልም ጀመረ። ንሱ ክቐርቦም ከም ዘይክእል ስለ ዝፈለጠ ግን ንውኻርያ ፀዊዑ ዝገበርኪ ጌርኪ ነዞም ኣብዑር ከም ዝበኣሱ እንተጌርኪ ኣነኻ ተረፍ ስጋ ክበኪ ኢሉ ለኣኻ። ውኻርያ ድማ ብመጀመርታ ናብ በሪሕ ብምኻድ እንታ በሪሕ ሓወይ ብነፍሰይ ዘረባ ምቅባል ኣይፈቱን እንዴ ግንሲ እዞም ኣዕሩኽትኻ ኣመና ስለ ትበልዕን እቲ ዝበለፀ ሳዕሪ ስለ ትሕድጎምን ድሕሪ ሕጂ ምሳና ከይንማልኦ ክብሉ ሰሚዐዮም እሞ ሕማቐሎ ጽባቐሎስ ተቐሪብካ ክትጸንሕ ኢለ ክሕብረካ መጽየ በለቶ። ንሱ ድማ እዚኦምሲ ንዓይኒ በሪሕ ከም ዝኽፈድዩኒ ኢሉ ብዙሕ ጓሄ። ብድሕሪኡ ናብ ጨላይ ብምኻድ እዞም ኣዕሩኽትኻስ ንሱ ጻዕዳ ስለ ዝኾነ ምሸት ንዑር እዩ እቲ ዝብኢ ዘጥቅዓና ዘሎ እሞ ገለ ዘይንገብሮ ክበሃሉ ሰሚዐዮም እዚኣቶምሲ ኣዕሩኽ ድዮም ክበሃሉ በለቶ። በቲ ዘረባኣ ኣዝዩ ተቖጢዑ ከናድዮም ጀመረ። ብምቕጻል ናብ ድሩይ ብምኻድ ትማሊ ማይ እንዳሰተኹስ ድሩይ ቁጥዑን ጸቢብ ዓቕልን ስለ ዝኾነ ክንኣምኖ የጸግመና እዩ እናበለ ጎባይ ምስቶም ካልኦት ኮይኑ ክሓሜካ ሰሚዐ እሞ ገለ ከይገበሩኻ ከለዉ ክሕብረካ ኢለ ተቐላጢፈ መጽ በለቶ። ኣብ መወዳእታ ድማ ናብ ጎባይ ብምኻድ ድሩይ ኣብ ልዕሊኻ ሕማቕ መደብ ሓሲቡ ክቐትለካ እናተሃንደደ ይመጽእ ኣሎ እሞ ከይቀድመካ ቀድሞ ብሂወት ክትነብር እንተደሊኻ ኢላቶ ተዓልረት። ንኽንደይ ዓመታት በእምነትን ብሓድነትን ዝኸዱ ዝነበሩ ኣዕሩኽ ብሰንኪ ወረታት ውኻርያ ውዲት ናይ ዝብእን ናብ ባእስን ምትፍናንን በጽሑ ፍቕሮም ረሲዖም ከዓ ናብ ጽልኢ ኣተዉ። ወየ ዝብኢ ድማ ብማዕዶ ኮይኑ ኩሉ መደባቱ ብታሕጓስ ይከታተሎ ነበረ። ብድሕሪኡ ብሰንኪ ኹራ ብሓንሳብ እውን
ክበልዑም ካልሰኣን እሞ ናብ ኩሉ መኣዝን ፋሕ ኢሎም ተዘርኡ። እቲ ብህይወት ክነብሩ ዝሓገዞም ስሙር ምክልኻሎም ከዓ ፈረሰ። ዝብ ከዓ ከምዚኣ የደልየ ነይረ ብምባል ሕልሙ ሰሚረሉ ኣፉ ማይ እንዳመልኦ በየናዮም ከም ዝጅምር ክመርጽ ጀመረ። ቅድም ነቲ ዝሓየለ ኢሉ ዝሓሰቦ ድሩይ ካህድኖ ጀመረ። ንሱ ድማ ልቡ ክሳብ ዝመልቆ ነብሱ ኸድሕን ካህድሞ ዓለ። ንድሩይ መሓዙ ምስ ሰኣነ ድማ ነቶም ካልኦት በብሓደ ሃደኖም። ኣብ መወዳእታ ድማ ገሊኦም ተነኺሶም ገሊኦም ከዓ ተላሕጢጾም ካብ ሞት ኣምለጡ። ምፍልላዮም ከም ዘይጠዓሞም ዝተረዱ ድማ እንደገና ተራኸቡ እሞ ብሰንኪ ኩርኦምን ዘይምዝራቦምን መጻወቲ ጸላኢ ከም ዝኾኑ ኣስተውዓሉ። ኩሉ ዘጋጠሞም ምስ ተነጋገሩ ድማ ካብ ዝፈላለዮም ዘራኽቦም ከም ዝበዝሕን ጌና ፍቕሮምን ዕርክነቶምን ኣቦትኡ ከም ዘሎ ትረድኦም። ወዮ ዝብ ድማ ሕልሙ ፈሪስዎ ጭርኡ ደጒሉ ጀጉነን ጀጉነን እናበለ ናብ በረኽኡ ተመልሰ። እምበኣር ካብዛ ጽውጽዋይ እንታይ ንመሃር? እወ ኣብ ሕብረት ሓይሊ ኣሎ። መመቕቓል ግን ዕንወት ጥራዩ ውፅኢቱ። ካብ ዝፈላልዩና ዘራኽቡናን ዘፋቑሩናን ነገራት ይበዝሑ እሞ ዋላ ኣብ ግዜ ኩራና ጥበብን ልዝብን ንምረጽ። በሉ ክሳብ ኣብ ካልእ ግዜ ብኻልእ ጽውጽዋይ ንራኸብ። ሰሰናዩ ንኣኹም።